مستيات بيتنا سلام كميت وعلو كبرات تخطاتلتنا كاب شوعات حدار كل تشحن 24 اب إيرترا اب تحت قيد تصنحو 18 دقي أذربيجان كم استفتحو أزر نيوز تبهله ناي أذربيجان أغريغلو زينا يصبصب زوم بزي فقاد بمسمر قيح بحري بمايات إيرترا كحلفو استرخبو ناي وصا زيكاتات اب إيرترا اب تحت قيد مساتو إمباسي أذربيجان اب إثيوبيا قنصلاوي أغريغلوت يهبم نيرو اب اسمرا زركب إمباسي تركي خا ኣብቲ ንምፍትሖም ዝተኻየደ ዝርርብ ልዑል ተራኸም ዝነበሮ ኣዘር ኒውስ ትሕብር ሚኒስትር ወፃኢ ጉዳያት ኣዘርባይጃን እቶም 18 ኣብ ኤርትራ ተቐይዶም ጸንሑ ዜጋታቱ ናብ ሃገሮም ከም ዝተመልሱ ገሊጹ ከም ዝዝከር ቅድሚ ሕጂ እውን ኣብ ማያት ኤርትራ ብዘይ ፍቓድ ዝተረኽቡ እንግሊዛውያን ኣብ ኤርትራ ኣብ ትሕቲ ቀይዲ ድሕሪ ምእታዎም ኣብ ሓፂር እዋን ምስ መንግስቲ ዓባይ ብሪጣንያ ድሕሪ ዝተገብረ ዝርርብ ነፃ ተለቒቖም ነይሮም እቶም ቅድሚ 13 ዓመታት ብሽበራን ስለያዊ ስራሓትን ተጠርጢሮም ኣብ ቀይዲ ዝኣተዉ 4 እንግሊዛውያን እቶም ክልተ ኣባላት ሓይሊ ባሕሪ ነበር እቶም ክልተ ከዓ ሲቪል ተሳፈርቲ ጃልባ ጥራሕ ከም ዝነበሩ ይፍለጥ ኣብቲ እዋን ጉዳይ ዞም ብሪጣናውያን ኣዘራራቢ ኮይኑ ዝነበረን ንኽልቲአን ሃገራት እውን ኣብ ዲፕሎማስያዊ ቁርቁስ ኣእትይወን ከም ዝነበረን ይዝከር ኮይኑ ግን እቶም ብሪጣናውያን ብዙሕ ከይጸንሑ ናብ ሃገሮም ተፋንዮም ኤርትራዊ ኾንካ ብጉዳይ ፖለቲካ ወላውን ብጥርጠራ ኣብ ኤርትራ ምስ እትቕየድ መውፅኢ የብልካን ናብ ካልእ ዜና ምስ እንሰግር ክቡራት ተኸታተልትና ኢትዮጵያ ኣፍ ደገ ባሕሪ ግባኣኒ ኢላ ትምጉተሉ ኣብ ዘላ እዋን ኣብ ቀዳመ ሰንበት ኤርትራ ምስ ግብፂ ብምዝርራብ ምስ ቀይሕ ባሕሪ ብቐጥታ ዘየራኸባ ሃገራት ኣብቲ ባሕሪ ተሳትፎ ከይህልወን ምስ ግብፂ ተሰማሚዓ ሚኒስተር ወፃኢ ጉዳያት ኤርትራ ዑስማን ሳልሕ ዝሓለፈ ቀዳመ ሰንበት ኣብ ካይሮ ተረኺቡ ምስ ፕረዚደንት ዓብደልፋታሕ አልሲስን ሚኒስተር ጉዳያት ወፃኢ ግብፅን ድሕሪ ዝገበሮ ርክብ ኤርትራን ግብፅን ናብ ዝስምምዕ ከም ዝበፅሓ ዝገለጸ ወሃቢ ቃል ፕረዚደንት ግብፂ መሐመድ አልሸናዊ እዚ ርክብ ሰላምን ምርግጋእን ሱዳን ናብ ንቡር ንምምላስ ኣብ ዞባ ቀይሕ ባሕሪ ንምሕላው ከምኡውን ኣብ መንጎ ሃገራት ገማግም ባሕሪ ኣብ ምሕደራን ጸጥታን ዝግበር ምትሕብባር ኣብ ምምሕያሽ ተኮረ ዘተ መንባሩ ኣብርሂዩ ቅድሚ ሕጂ ግብፂ ሶማልን ኤርትራን ኣብ ኣስመራ ኣብ ተመሳሳሊ ዛዕባ ማለት ንጸጥታ መስመር ቀይሕ ባሕሪ ንምሕላው ዝብል ሓደ ውዕል ፈሪመን ነይረን ስርዓት ግደፍ ኣብ ጉዳይ ባሕሪ ዳርጋ መዓልታዊ መግለጺታት ኣብ ምውፃእ ዝርከብ ኮይኑ ኣብ ሒደት መዓልታት ክልተ ሓተታታት ብምቕራብ ሓንሳብ ኣብ ጉዳይ ምትፍናን መራሕቲ ትግራይን ውዕል ፕሪቶርያን ኢደይ ኣይእተኹን ክብል እንከሎ ጸኒሑ ድማ ማሕበረሰብ ዓለም ገለ ግበሩ ዝብል ምሕፀንታ ኣቕሪቦ ናይ ህግደፍ ጥርዓን ናብ ማሕበረሰብ ዓለም ግን ንብዙሓት ዘገረመ ኣርእስቲ ኮይኑ ይቕፅል ኣሎ ምክንያቱ ኢሳያስ ኣብዚ ሓድሽ ዓመት እዚ ማሕበረሰብ ዓለም ዝበሃል ነገር የለን ኢሉ ደምዲሙ ስለ ዝነበረ ክልተ ሓረጋት ኣለወን ኣብቲ ሕቶታትኩም ጽቡቕ ገርኩም ዘይሰራዕኹም ፖለቲካዊ ሓይልታት ዝበሃል ነገር ካብ ቮካብለርናት ካውፃዮ ቅድም ቀዳድም ባዕረይ ክመፀ ማሕበረሰብ ዓለም ዝበሃል መን እዩ ልምዲ እዩ ኮይኑ ከምዚ ዘይተጨበጠ ናይ ዓለም ሓይሊ ኣሎ ኣብ ከምዚኦም ዝኣመሰሉ ጉዳያት መፂኹ ዋሳእ ክእል እዩ ዝብል ተኣትብሎ ስለዚ የለን መን ማሕበረሰብ ዓለም እጅዚአን ክልቲአን ገዲፍና ክንዛረብ ምእንቲ ናብ ናይ ሱዳን መፂና ኢሳያስ ብከምዚ ክሰምዖ ፀናሕኩም ማሕበረሰብ ዓለም ዝበሃል የለን ድሕሪ ምባሉ እንሆ ሎሚ ከዓ ሓተት ኣውፅኡ ኣብ ጉዳይ ቀይሕ ባሕሪ ንማሕበረሰብ ዓለም ይፅዋዕ ኣሎ ኣህጉራዊ ማሕበረሰብ ሕጅስ ሓላፍነት ክስከም ግቡእ እዩ ኣብ ፈለማ ዝሰሙን እዚ ሚኒስተር ጉዳያት ወፃኢ ኤርትራ ዑስማን ሳልሕ ኣብ ኣስመራን ዝርከቡ ዲፕሎማስያኛታትን ወከልቲ ሕብራት ሃገራትን ኣንጻር ኤርትራ ዝጋዋሕ ዘሎ መጋገይ ሓበሬታን ናይ ሓሶት ክስታትን ብዝምልከት መብርሂ ሂቡ ሰራዊት ኤርትራ ኣብ መሬት ክልል ትግራይ ናይ ኢትዮጵያ ከም ዘሎ ምሲልካ ዝንዛሕ ሓሶት መሰረት ከም ዘይብሉ ብምግላጽ ድማ ሓይልታት ምክልኻል ኤርትራ ካብ ሕዳር 2022 ጀሚሩ ናብ ውሽጢ ፍሉጥ ኣህጉራዊ ደቡብ ከም ዝሰሓበ ኣነፂሩ ማሕበረሰብ ዓለም ግን መን እዩ ኣሜሪካ ሩስያ ኣፍሪቃ ብራዚል መን እዩ ማሕበረሰብ ዓለም ካብ መዓስዩ ኣብ ጸገማት ሃገራት ፈታሕ ሽግር ኮይኑ ዝፈልጥ
ስርዓት ግደፍ ናይ ሶማል ጉዳይ ወይ ናይ ሱዳን ጉዳይ ኢድ ማሕበረሰብ ዓለም ከኣትዎ ይብሉን ውሽጣዊ ስለ ዝኾነ ብውሽጢ ክፍታሕ ኣለዎ ዝብል መርገፂ ከም ዘለዎ እዩ ዝገልጽ። እሞ ስለምንታይ ደኣ ሕጂ ኣብ ጉዳይ ኤርትራን ኢትዮጵያን ዓለም ብምልእታ ትዕደማላ? ዞባው እንተኾይኑ ብውሽጢ ዘይፍታሕ ኣብ ጉዳይ ልኡላዊ መሬት ከዓ ካብቲ ብኢትዮጵያ ተታሒዙ ዝነበረ መሬት ኤርትራ ብዝያዳ ኣብ ኢትዮጵያ ወያነ ኣስሪጽዎ ዝበሃል ናይ ብሔራት ምትፍናን ዛዕባ ከም ዘተሓሳስቦ ገሊጹ ነይሩ። ጉዳይ ዶብ ናብ ዝኸደና የብሉን ኢሉ ኣወንዚፍዎ ከም ዝነበረ እውን ገሊጹ ነይሩ። هو جيم اوفر ጸወታ ኣብ ቂዑ ተወዲኡ ኢልና ግን ኣብኡ ኣይተኸተመን። ምክንያቱ ንሱ ነቲ ረብሓለኒ ዝብል ዝነበረ ፀቢብ ጃንዳ ምስ መሻርክቱ እጂ በገላለፃ ናይ ተምዕባለ ጥፍሽና እዩ ባንክራፕት እቲ አይዲዮሎጂ ወይ ስነ ሓሳብ ወይ ዝነበረ ሜላ 10 ዓመታት ኣብ መንጎ ኤርትራን ኢትዮጵያን ጥራይ ደይኮነ ውሽጢ ኢትዮጵያ ዝኸደ ምዕባለታት ንገዛ ርሱ ነቲ ከም ዕላማ ወይ ከም ማኒፌስቶ ወይ ከም ፕሮግራም ኢሉ ዘተኣታተዎ ፀቢብ ጃንዳ ጥፍሽና እዩ። እዚ ናይ ነዳያን ሜላ ኣብ ውሽጢ ዝዓመትን ፈረቓን ዝረኣናዮ እንታይ እዩ? ሕራይስከ ዓብዪ ሰላም ፍቕሪ ምሕዝነት ኢሉ ወሲኑ እንታይ ተተግቢሩ ኸው ድሕር ናብ ዶብ ክንመፅእ ኮይና ናይ ዶብ ሽግር ከመይ ተታሒዙ ናይ ዶብ ሽግር ካብቲ ንሱ ተዛረበሉ እዋን ክሳብ ሎሚ ናይ ባድመን ከባቢኡ እንተሪእና ናብ ዝኸፍአ ደረጃ እዩ ዘሎ። ሕጋዊ ውሳኔ ፍርዳዊ ውሳኔ ተዋሂብዎ ብኡ መጠን እቲ ምሕዝነት ኣብ ናይ ዶብ ምክብባር ዝተወረ ልኡላዊ መሬት ናይ ኤርትራ ናፃ ክወፅእ ነይርዎ ናብ ልኡላውነቱ ክምለስ ነይርዎ። እዚ ግን ኣይተኸኣለን። ስለምንታይ ኣይተኸኣለን ድሕር ኢልና እቲ ጠፈሸ ጃንዳ ነዚ ናይ ዶብ ኩነታት ከም መህደዲ በቲ ሓደ ወገን ከዓ መጣልዒ ንመሓዙ ምእንቲ ኣብ ውሽጢ ዘን ዓመትን ፈረቓን ኣብ ባድመን ከባቢኡ እንታይ ምዕባለታት መፂቶ ኢልና ኣብ ዝርዝራት ከኣተና መመሊሱ ካብቲ ዝነበሮ ኸፊኡ ሎሚ ስርዓት ብልጽግና ኣብ ጫፍ ጫፍ መሬት ኣከራኻሪ ንኣሽቱ ዓድታት ዘይኮነ ብዓቢኡ ኣፍ ደገ ባሕሪ ይሓትት ኣሎ። እቲ ንኢሳያስ ኣመና ዘጨንቆ ዝነበረ ኣብ ኢትዮጵያ ዘሎ ናይ ዓሌትነት ወይ ብሔራዊ ግጭት ከዓ መፍትሒ ከይረኸበ መመሊሱ እናገደደ ይዓብሎ። ምሕፅንታ ንማሕበረሰብ ዓለም ግን ሎሚ ዘይኮነ ህዝቢ ኤርትራ ኣብቲ ናይ 98 ደባዊ ግጭት ሰልፊ ወፂኡ ሓቲቱ ነይሩ እዩ። ሽዑ እዋን ብፍላይ ኣብ ኣስመራ ህዝቢ ኣብ ጎደናታት ፒስ የስ ዎር ኖ ዝብል ጭርሖ ሒዙ ንዓለም ክጽውዕ ውዒሉ ነይሩ። ነቲ ሰልፊ ዝጸውዐ ከዓ ባዕሉ ህዝቢ ኤርትራ ዘይኮነ ስርዓት ህግደፊ ነይሩ። ማሕበረሰብ ዓለም ግን መልሲ ሃበን። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። كفوت لساني من يزعصوني هاي سجدن علي عبطاقوت ملاخي قطاوخي بنا مسلي فتحي